سلام تخاتلتي ناي تيغراي اونلاين كمي كنيكم لو ما عندي كم حاده مزاربي زعبا حينا يوم مزينا زلنا دما كم تخلهم سمعكم مزقنهم حاده ناي حزباب وين حرني تيغراي وين ناي منغس تيغراي عبي بعل سلطان كاب سلطاني كردي يلو ملققي دبدابي نا منغستي اقرب لو زبل زينايو بدرسان زينا مسرات يهوهات ماكلاي كوميتي ابال ليهونوت ساتو زاديغ ابراها لدرجتو مرققيا دبدابي اسكبتوال تبلوال بزي غداي لاي اتو زاديغ ابراهان لنطيقاچو بقتاي سلك مسمراچ لاي يغنيالو اندمنا مشو اتو زاديغ دهنا مي تناكر متراكل يالفت يهوهات ماكلاي كوميتي ابال ادلهو እሺ ወደ ጥያቄዎች እናስተካክላለን። አቶ ዛዲግ እርሶ የደሞኑ መረጃ ትክክል ነው የመልቀቂያ ደብዳቤ አስገብተዋል? አዎ ትክክል። እሺ መልቀቂያ ለማስገባት ነው ምክንያቱ ምን ይሆን? በጠቅላይ ሚኒስትር ኃይለ ማርያም በጠቅላይ ሚኒስትር አብይ ዶክተር አብይ አህመድ እና በምክትል ጠቅላይ ሚኒስትር ደመቀ መኮንን የሚመራ የለውጥ እንቅስቃሴ ተጀምሯል። በእኔ እምነት ይሄ ለውጥ አገራችን የሚያድን ነው። ከሁሉም በላይ ደግሞ አገራችን ዴሞክራሲ አፈልጋታል እና ይገባናል። ስለዚህ ህዋት ይሄን የነሱ ፕሮግራም በሚገባው ለገዞ አንዳንድም የክሶ መጥቶ ሲቃወሙ ያየን ነው። ህሊና ያልተቀደልኝም ዱንያ ተቆም ካረብሽ ያብሮ መከተል። በሁለተኛ ደረጃ ደግሞ የራያ ህዝብ የማንነት ያያ ያንስቶ ከወንድሙ ካማራ ህዝብ ጋር ከሁሉ ህዝብ ጋር ይሆናል ብሎ ትግል ጀምሯል። እዚ አይቴ ዛዲግ አብርሃዝ ተባለ ግለሰብ ትውልድ ዓዱ አብ ሐውዚን ማአኸል ትግራይ ማለት ይዩ ኮይኑ ዛዓብ የሉ ግን አብራያ እዩ። እዚ ሰብዚ አብ ዘሐለፈ ውሱን ዓመታት አብ ብዙሕ ናይ መንግስቲ ናይ ፌደራልን ናይ ክልልን ናይ መንግስቲ ስልጣን ክሰርሕ ጽንሒ እዩ። እንተኾነ ግን ከምቱ ተፈላለዩ ናይ መንግስቲ ይኹን ዘይ መንግስታዊ ምንጭታት ዝሕብርዎ ዘለው ብዙሕ ውሽጢ ውሽጢ ናይ ስልጣን ህረፍ ከም ዝነበሮ ማእኸላይ ኮሚቴ ክምረፅ ሓሲቡ ከይተመረፀ ብምትራፉ ብዙሕ ስምዒት ፈጢሩ ከም ዝፀንሐ ከምዚ ዝኣምሰሉ ሓደ ሓደ ነገራት ይረኣይዎ ከም ዝነበሩ እዮም ዝሕብሩ። ንሱ ከም ዘሎ ኮይኑ እቲ ዝገርም ነገር ንሱ ካብ ስልጣን ክወርድ እየ ምባሉ ኣይኮነን። እቲ ብጣዕሚ ዝገርም ነገር እቶም ፀረ ህዝቢ ትግራይን ፀረ ህዝባ ወይ ናሓርነት ትግራይን ፀረ መንግስቲ ትግራይን ዝኾኑ መኽረርቲ ኣካላት ነዛ ዜና እዚኣ ካብቲ ዝከኣላ ንላዓሊ ወይ ካብቲ ዝግባኣ ንላዓሊ መጢጦም ሰማይ ፈረሰም ሲሎም ከቕርብዋ ምፍታኖም እዩ። እቲ ዓብዪ ሕቶ ግን ንምንታይ እዩ ዛዲግ ኣብርሃ ካብ ስልጣኑ ኣብዚ እዋን እዙ ብፍላይ ድማ ኣብዛ እዋን እዚኣ ክወርድዬ ኢሉ ዝሓተተ ንምንታይ እዩ ዝብል ሕቶ እዩ። እሞ ድማ ከውርደኒ ካብ ስልጣናይ ክለቅቕ ዘገደንኒ ምኽንያታት ኢሉ ዘቕረቦም ሓደ ናይ ራያ ናይ መንነት ሕቶ፣ ካልኣይ ኣብ ኢትዮጵያ ናይ ዲሞክራሲ ሕቶ፣ ሳልሳይ ድማ ብኣብይ ኣሕመድን ደመቀ መኮንንን ዝምራሕ ዘሎ ኣብ ኢትዮጵያ ዝካየድ ዘሎ ለውጢ መንግስቲ ትግራይ ስለዘይተቐበሎ ወይ ከዓ ይቃወሞ ስለ ዘሎ ነዚ ተቃውሞ እየ ካብቲ ናይ መንግስቲ ትግራይ ዝነበረኒ ቦታ ክለቅቕ ተገዲደ ዝብል ምክንያት እዩ። እዚ ዘይመስል ምክንያት እዩ። ስለምንታይ እዚ ሰብ እዚ ኣብዚ ኣዋን እዚኣ ክለቅቕ እየ ዝብል ከም ዓብዪ ዜና ብናይ ኢትዮጵያ ናይ ዜና ማዕከናትን ክውረ ዝገበረ ሓደ ናይ ኣብይ ኣሕመድ መንግስቲ ኢትዮጵያ መቆፃፀር ኣብያቶ ኣብ ዓብይ ቁሉላብ ስለዝኣተወ
አመላ ኢትዮጵያ አብገለገሊኡ አከባቢታት ከዓ በበረታዊ ኃይሊ ዝተሰኒ ጸረ መንግስቲ ናይ አብይ አህመድ ዝተላዓለ ተቃውሞ ምህላው ህዝቢ ትግራይ በአብይ አህመድን በቶም ተሓባበርቱን ተንኮል ናብ ሓደ ኩርናዕ ኣፀጊዕካ ኣብ መፃ ብበእቲኻ ንምምብርካ ዝተገብረ ፈተነ በብጢስዎ ስለ ዝወፀ እቲ ተሓሊሙ ዝነበረ ተንኮልን ሸርሕን ህዝቢ ትግራይ ብዝገብሮ ሓያል ዝኾነ ዘገርም ሓድነታዊ ቃልሲ ብጥስጥስ ቢልዎ ስለ ዘሕፈሮም ካብቲ ንሳቶም ዝተፀበይዎ ዘይኮነስ ካብ ዝኾነ ይኹን ሰብ ዝተፀበዮ ንላዕለ ሓድነቱ ኣደልዲሉ መንግስትን ህዝብን ሓደ ድምፂ ኮይኑ ንዝመፅእ ዝኾነ ይኹን ተንኮል ብሓደ ኮይኑ ትምክት ከም ዝኾነ ሓይሉን ቅልፅሙን ስለ ዘርአዮም ሳልሳይ እቲ ዘይሕጋዊ ዝኾነ ናይ መንነትን ወሰንን ዝበሃል ኮሚሽን ኣብይ ኣሕመድ ጠጦቢልዎ ዘሎ መንግስቲ ትግራይ ይኹን ህዝቢ ትግራይ ካልኦት ህዝብታት ኢትዮጵያን ሙሉእ ብምሉእ ነፂጎም ኣይንቕበሎም ስለ ዝበሉ እዚኦም ኩሎም ነጥብታት ንመንግስቲ ነቲ ፌደራል መንግስቲ ብኣብይ ኣሕመድ ዝምራሕ ዘሎ ናይ ፌደራል መንግስቲ ድቃስ ለይቲ ኸሊኦሞ ስለ ዘለዉ ኣብ ፍርሒ ተዘፊኡ ዝሕዞን ዝጭብጦን ጨኒቕዎ ስለ ዘሎ ብፍላይ ከዓ መናእሰይ ትግራይ ኣብ መላዕ ዓለም ዘለዉ መናእሰይ ትግራይ ኣብ ማሕበራዊ ሚድያ ኣብ ፌስቡክ ይኹን ኣብ ካልኦት ኣብ ትዊተር እናተኸታተሉ ነቲ መንግስትን ነቲ ፀረ ህዝቢ ትግራይ ዝኾነ ሓይልን እናጨፍጨፉ ብሓሳብ የንበር ክኽውን የሻል የብልዎን ስለ ዘለዉ ቀልቢ ናይ ህዝብና ናብ ካሊእ ንምግባር ዝተገብረ ተንኮል እዩ ስለዚ ዛዲግ ኣብርሃ ወሪዱ ኢልካ ከም ዓብዪ ነገር ብዜና ብቴሌቭዥንን ብካልኦት ናይ ዜና መዓከናትን እንተውሪ እንተለካ ቀልቢ ናይቲ መንእሰይ ቀልቢ ናይቲ ህዝቢ ናብኡ ክገብር ካብ ኣርእስትና ካብ ኣጀንዳና ካብ መዘራረብናን መቃለስና ዛዕባን ከልቅቁና ዝገብርዎ ዘለዉ ፈተነ እዩ ንሕና ኣብቲ ንሳቶም ዘምፅሉና ትርክምርኪ ዘይረብሕ ነገር ክንካትዐን ክንዛረበን እንተለና ንሳቶም ብጎኒ ዓብዪ ሓፍ ዘይብል ኣጀንዳ ኣምፂኦም ክፅዕነና ከም ዝኾኑ ፍሉጥ እዩ ንሱ ከዓ እቲ ዘይሕጋዊ ዝኾነ ናይ ወሰንን ናይ መንነትን ኮሚሽን እዩ ነዙይ ከይንቃወሞ ድኽመቶም ከይቃላዕ ህዝቢ ከይፈልጦ ተንኮሎምን ትድኽመቶምን ዝገብርዎ ዘለዉ ደርሆ ፅሒራ ተረኽቦ ተንኮል እዩ ነዙይ ምዃኑ ፈሊጥና ከዓ ኩላትና ብዘ ዘለናዮ ናብቲ ንሳቶም ከእትውና ዝደልዩሉ ዘለዉ ዘይረብሕ ክትዕን ዘይደርብሕ ኣጀንዳን ገዲፍና ኣብታ ዘለናያ መስመርና ጠጠው ኢልና ንህዝብናን መንግስትናን ሓደ ኮይና ደገፍትን ተቃዋምትን ብዘየገድስ ዓዲ እንተዘየልያ ኩሉ ነገር የለን ስለዚ ኣብ ሓደ ነጥ ከምታ ዝነበርና ኣላ ከምታ ዝሓለፈ 8 ወርሒ ኣብ ዘለናያ ፀኒዕና ነቲ ዘምፅዎ ዘሎ ኣጀንዳታት እናፍሸልና ክንቅፅል ናይ ግድን ይኸውን ብካሊእ ቪድዮ ክሳዕ ንራኸብ ድሓን ቀኒዩ ክንዲሰማዕኹምና ከዓ ይቕኒየልና